كعللكم اندي مصئي مخنياتو سلازنافقكم أنا أعلل إندي مصئنا في قاكم إندي كما يتقنيو كبراتن فتواتن تختاتلتي شدن رياكتس 1 هيني مسجن أنا بوغني إغزيابير مسجن سلام كأني لكم نشتلي دمس أي منالبات لوت إن حرد أي لكم ويكا عفنونو انتيلو زليو جلع ملع سعال معال كوني خيليو مالتي anyways بتعام أزيون بكفوء زهب نقرأ يكون سعال ود سعالي نالبات نتوم أزيكم بتعناي التقد السبات حد زير إيتو لتبون مالتيو دحاني كم زغماي كم تلو دما ملؤ تسفالني باقوطاطرا ولدنا ببهل ولدنا بوتوم بحوت اقوطاطرا زمن زوننو 13 أوارح زقمطو اغمين مبل حد معلت ناغبرو نابتنا زنبروم كالندر موسخ طفيوم زيكونس اب حد عمت وشتي زترفو ساعات مالتيو مريت عدت غيرا زترفو ساعات كاب 24 زلو fractions of time اغمين اب 4 عمت زترفو ساعات دما مالتيو 1/4 شاد شيتي باغمين 5 معلتن 6 معلتن ابقل عمتات زترفو نايت عمت نسا زترفو ساعات fraction of time እንደገና ተደሚሮ ማለትዩ አብ ዝኾነ ሚሊኒየም ገለ ሓንተ ዓመት ድማ ሸውዓተ አጉሜን አልና በቋጽረና ማለትዩ ጽባሕ ግን በቲ ስልጡን ዝኾነ አቆጣጽራ ወለድና በቲ ብሑት ዝኾነ አቆጣጽራ ወለድና 2018 ዓመተ ምህረት እዩ እንኳዕ በሰላም አብጽሐና አብጽሐ ንምንታይ እንድሕርዳ ኢልኩም እዚ ከም ቀሊል ይመስለን ነይሩ ቀደም ኣነውን ምንም ካላንደር ምህላውን ዘይምህላውን እዚ ምስናይ ዓለም ታሪክ እንታይ ዘተሓዝ ኣለዎ ንሕናሲ እንታይ ዘኹር ኣለና of course ወለድና ካላንደር ምሂዞም ኮን ይኽእልዮም ሰዋት ገለ ይብል ነይረ ማለት እዩ ኖ ማሃዝት መንባሮም ጥበብ መንባሮም እቲ ሒሳብ እቲ ቀመር ናይ ዓለም አቆጣጽራ ዑደት ፀሓይ ዑደት ወርሒ ትናይ celestial bodies ማለት እዩ ዝተፈላለዩ ኣብ ሰማይ ዝርከቡ ኣብ ህዋ ዝርከቡ ጠቅላላ ንሪኦምን ዘይንሪኦምን ነገራት ኣዝዮም ዝፈልጡን ዝትንትኑን ኣቦታት ወይ ከዓ ሰብ ቀደመ ሰብ ታሪክ ፎርፋዘርስ ከም ዝነበሩና ዘርኢ ታሪክ እዩ ማለት እዩ ሶዚ ብጣዕሚ ኣዝዩ ከኹርዕና ዝግባእን ሓደ ኣካል ናይቲ ባህልና እዩ ጓዕ በሰላም ኣብጽሐኩም ደጊመም ናብ ናይሎም ማዓንቲ ቪድዮ ክወስደኩም እየ እንዳተዘናጋዕና እንዳሰሓቅና ቁም ነገር እንዳተዛረብና ንርኢ እዩ ትምዝንጋዕ ከም ዘለዎ እዩ ሕጂ እውን ኣሎ ማለት እዩ ናፍቲ ቁም ነገር ኣብ ንሰግረሉ እዋን ኣብ ሓራ መሬት ዘለዉ ተጋደልቲ መግለፂ ይህቡ ኣለዉ እዞም ሓራ መሬት ዝበሃሉ ማለት እዩ TPF ኢሎም ሽሞም ኣውፅኦም ዘለዉ እዚ ኣረግት ዓመት መከራ ድረናሉ እርስ በርስና ንዋዳ ሓደ ጉጅለ ሓፋሕ ብትን ዳበለና ዓመት ይዋ ኣብ ኤርትራ ስደተኛታት አመልኪቱ ብዙሓት ሰባት ሲ ካብ እስር ቤት ተዳጉይኖም ድሕሪ ምጽናሕ ብዓሰብ ኣቢሎም ናብ ዓዶም ከኣቱ ወይ ከዓ ናብ ሃገሮም ክልኣኹ ግዴታ ወፂኦም ዝነበረ ወይ ከዓ ይኸዱኹም ዝነበሩ ትፈልጡ ኢኹም ብዙሓት ሰባት ስልጡን ብዝኾነ ኣግባብ ነቲ ጉዳይ እዚ ማለት እዩ ኣሊናዮ ኢና አትሪፍና ኢና ኢሎም ተዛሪዮም ኣለው ገለገሊኦም ከ አንተ ትሪፍኩም ወደ አንተ እዩ ዝወቃ ሓሳብ ተህቡና ዘለኹም ኢሎም ሓሳብ ገሊጾም ኣለው ምሕጽንቶም ናብ ኢትዮጵያውያን ናብ መንግስቲ ኢትዮጵያ ዝገለጹ ሰባት ውን ኣለው ክኸውን ከም ዝየብሉ ክእረም ከም ዘለዎ ዝገለጹ ሰባት ውን ኣለው እዚኦም ኩሎም ሓደ ብሓደ ክሰምዕዎ ይኹ በኢትዮጵያ ለረጅም ጊዜ ታስረው የነበሩ ኤርትራውያን ስደተኞች ካብዶም ሓሰብ ይመልስዎም ኣለው ኣብ ፍቆዶ እስር ቤታት ናይ ኢትዮጵያ ከውፅእ ዘይክእል እንድሕር ኮይኑ ዓለም ምንት እያ ተናዊፃ ነይራ ተመሊሶም ዝተባሃለ ኸኣሊ እዞም ኣዲስ ኣበባ ዘለዉ ናይ ብርጌድና ሓሞድን እዞም ተጸመትን ተጸለቢልና ካብ ንሪኦ ካሊእ ማለት እዩ ሳዋ ሽኩርን ኣብርሃ ገብረን እዩ ኣብርሃ ገብረ ብዝሓለፈ ንሳዋ ሽኩር ከም ዝሞተ ምራኽ ዘረባ መሊስካ ምፂኻ ጠይ ካይድዎ ነይሩ ሕጂ ኣይተዋፅን እያ ምስ ኩሉ ተባኢስካ ኢሉ ግዲእ ሳዋ ሽኩር እውን ማለት እዩ ናይ ባዕለይ ዝብሎለኒ ነብርሃ ገብረ ኢሉ ኣሎ ትሰምዑ ኢኹም ተሓሳቡ ክገልጽ እዩ ዓመ ዝመተ ምራኽ ኮኒ ኢኻ ጌርካዮ ይኽለካ ዝደሊ ዝተረስዐ ርእስሲ ኣታ ኣብ ልዕለኻ ታቦትዮም እዚኦም ከይትጸርፎም እያ በዚያ ክትእርመለይ ስለ ዘለኹ ወዲ ገብረ ሓርቀይ ካልኦት ኣብ ዝተፈላለዩ ከባብታት ዝርከቡ ህዝብታት ትግራይ ማለት እዩ ገለገሊኦም ተጋዳላይ ማለት ማዕተብና ማለት እዩ ከም ማዕተብና ኢና ኣሲርናዮ ክንንቀሳቀስ ዝግባእና ኢሎም ይገልጹ ኣለዉ ማለት እዩ ገለገሊኦም ከዓ ተጋዳላይ ማለት ንሕና ኢና ኢሎም ፍሉይ ሓይሊ ኣብ ሓራ መሬት ወፂኦም ዝርከቡ ሰባት ድማ ንሕና ኢና ተጋደልቲ ናይቶም ካልኦት ልኡኻት እዮም ዝብሉ ኣለዉ ኢሎም እውን ማለት እዩ ዓጋመ ብጣዕሚ ተበዲልና ኢና ንነብር ነርና ኣብሪሶምና እዮም በዓል ልፍዓተይ ብርሃነ ገብረ ገርግስ ዝገብርዎ ዘለዉ ጽምዶ ድማ ማለት እዩ ንዓና በምንም ተኣምር ዝገልጽ ኣይኮነን ኣይገልጸናን እውን ኢሎም ዝዛረቡ ሰባት ኣለዉ ማለት እዩ ተጋዳላይ ማለት ኣብ ማዕተብ ካዲ እስተር ሓብሊ ተትኽጉኑ ካስረያን ህንጸት
ትግራይ መንበረ ሰላማ ኣብ ጎኒ መንግስትን ውድብን ኮይኑ ክሰርሕ ከም ዝኽእል ሓንትን ናይ መወዳእታን ግን ድማ ንእሽተይ ዘይኮነት ሓበሬታ ስታሊን ወይ ኣነ ዓቢድ ኣለኹ ወይ ወዲ ወረዳ ዓቢድ ኣሎ ተዘይኮይኑ ግን ብጣዕሚ 3 ዓመትን 4 ዓመትን ምልኢት ተዛሪበ ብስሩ እውን እንድሕር በዚ ቀፂሉ ሳተላይት ዝበሃል ነገር ክገድፎ ዝበለሉ ምክንያት ኣሎ እንታይ ኮይኑ ትሰምዕዎ ኢኹም ዝጉዳይ ማለት እዩ ወይ ኣነ ዓቢድ ኣለኹ እወ ሓደ እዩ ወይ ወዲ ወረዳ ይተረድኦን ዘሎ ንኩሉ ኩላምሉ ነዚ ቻነል እዚ ሓደሽቲ እንድሕር ዳ ኮይንኩም ነዚ ቻነል ከም ትልሙድ ሳብስክራይብ ላይክ ካሜንት ሼር ብምግባር ናብ ካልኦት ከተባጽሑ ነባራት እንትኮይንኩም ሓናጻይ ርእይቶኩም እንዳጣሓፍኩም ክትከዱ ከም በዓል አንዲ ሓፍተይ ማለት እዩ ሓሳብ የቅርበልኩም ሙሴ እስጢፋኖስ ዝጽሓፈለይ ነዚ ህዝቢ ዘይተረድኦ ዘለኮ ሎሚ ኢሳያስን ኣብን ስለ ዝተባእሱ እሞ አቢ በሓይለይ ዓሰብ ክወስዳየ ስለ ዝበለ ብዘይ መሬት ብዘይ ሃገር እንዳበለ ይዓብዳሎ እምበር ከምቲ መጀመርታ ዝነበርዎ ኢሳያስን ኣብን ዓሰብ ክንማቀላኢና ዝበለ አዊሉ بفقري إساياس بعلو فريمو هيبو انت زخون كو كمزي حجي دو مخونة هزبي أبيد كازيل أب دس زبولو ساعات دس زبولو كجبرا زغل هاجر حسكاس مريتي بحري مبال واقعي ولون يلو رئيته يقول مالت حدا موسى استفاض زتبع الحونا رئيته أنبي ولا اللغة إنويس تغكلي شو تفراري من أنا جل زبهال اللي زنبرا مومنت لحد أحق وتاني رتسب عيسي لو من تحكم زغيرين فلت نمبر مريته بأسنان يلون أنا مش ويدنا يكون صور مريته سي بأسناني وكل يشعو مالتي سلازي زوم كوميتات زولو حدا سحتتات أبتهزبنان أبتحبرت السبنان كل جزء أما أخل سئلو كونفيوزد كوين خنا بريجوبر ويم إنويس مالتي نعمل له معت فيديو جن نسكر نحنا خلاتنا مون تأمر كخون الناسي حدش عمد كأتخلو حدش حساب يبهالي كم زي زبالنا عبدان حساب جن حدا جزي رئي أنا يفلت تيك توك نابي جزء مالتي يخفري انت تبهدس بخبري خارقات تخيد بخبري خارقات تحسب طرح رأي وامو زي تايو حجي زي تاي مخاني يفلت قولي رأي سيلكا تسبقوا تقرمو دوره حازيلي إذخر زلو كاكوينة حازيلي خدالو تايو زي بلهنا يا خبله سحلي عطنا زبهال اسكي أرست زينا ليول زينا أرست زينا زيبول زينا قرم كوميديان حبيشي بقدام ندن قلتشن عصر تشمبنتن نقع بسلام صحنا زمن برهان زمن الشاي زمن حقوس ميرون ماما ميرون توهيلو لصوعلو تفتح لسرلو الموتشوال صقملو عتم سبعت غزيو تقراني الى الله سلازي بخفعته غبري قيت تحازر بمقصال زو مسكرم لاسابخا ناي عباره مخنيات لعمتا كخونيه غويتا خزن دحر ليخون خا غويتا لعمتا من بيتي كلا ويزرم بيتي امبرم بيتي غليصن امبرم بيتي غليصنا نعمتا كخونيه غويتا زبلسي لبزن غويتا تدي خوين كاس نعمتا من بيتي تايت زربخا غن انا زي تبرهن زول تاي مسلكا ام بيتي مخان نورو ديو دوس ويس ود أودات كوينومس أوتو مغيرل تأخذ لنا دليل حياة زي ترددنو أزول مسكر مننا نخسها زور يبلا حرس حسيسي يبلا حرس لا بلخا حرس كتيغا خيدن تيت حسيات مليسن حسيسي لا حساب نجلس أمام محدث جليسا أمام حدث وحساب كن جلس أمام محدث نويزر حدث نخدتش عمت مرة ميلينيوم توصحين أمام محدث كسعمني اللي برسباي أمام محدث تذكرنا أنا ميلينيوم تخون تلو إذا حدش عمت تخون السنة ذكرنا بكوميدي أمو داتاتو أنكم الاقتلوا محلالفو لتبدل كاسب يكرتا لمبال نهيوت قعزو لمجمر حلمي لمحنصات مسكرم ليخونس سويل خانجرا ولو معنتي مخصص مدافع بلي يقدس جمارن بي لوت اما قاسي لمص كبنا قليصا وزيا وسانيت يا زيا امبورتانت خبلا قليص جمارو نقرا منقدو تامهيرنا يقرتا مبال ابز حدش عامه زي وشتي استباسكايو استصالخايو سب صباح علت حاده يو مسكرم مالتيو حدش عامتيو بحدش منفس كتسجر تخوينكا كلهم استباسكايم سبات بملؤم حدقت كتقبروا لهم من كقبروا كان متيا ناي لبامات مخوان ونمنتاي حدش عامت بقى بحدش لب منتان كتجمرو كبر هكا منتان مالتي يقرتا مالت حدا بزعبا يقرتا خوق عند حرد اخوينا مالتي بتعامخا بتقرمن نغرسين حدا فلاسفه تايلوم حاتيتومو زخونه صوفيزم زبهالالو فلسفنا ني عرب
ፍልስፍና ይብጥቕላላ ናይ ዕራብ ሃገራት ናይ ፍልስፍና ከምዚ እንታይ ማህሎኩም እየ ዜን እምነት ኣብ ጃፓን ምሻሎ ልክዕ ከምኡ ቡድሂዝም ከዓ እምነት እውን እዩ ፍልስፍና እውን እዩ ኤሽያውያን ማለት እዩ ጠቕላላ ክትሪኦ ከለካ ዳርጋ ኦልሞስት ማለት እዩ ኣብ ዓረብ ከዓ ሱፊዝም እዩ ዝበሃል ትፍልስፍንኦም ሕጂ ኣብኡ ሓደ ብጣዕሚ ኣዝዮም በላሕቲ ዝኾኑ ፈላስፋታት ዘለዎ እዩ ከም በዓል ኑረዲን ጀማል ብፍላይ ከዓ ተኣዚና ንፈልጦ ማለት እዩ ናታቶም ፈላስፋ ካሊል ጅብራን ስለዚ ከም በዓል ካሊል ጅብራን ዝነበሩሉ ናይ ፍልስፍና ዘመናት ኣብ ዓረብ ፍልስፍና ሱፊዝም እዩ እሞ ኣብኡሲ ታይሎሞ ንሓደ ሰብ ንምንታይ ኢኻ ይቅርታ ክትገብር ዘለካ ንምንታይ ኢኻ ፅቡቅ ጥራሕ ትሓስብ ዘለካ ንምንታይ ኢኻ ካብዚ ወፃእሲ ሕማቕ ነገርሲ ኣይትሕሰቡ ኢልካስ ከተምህር ዘለካ ኢሎም ሓቲቶሞስ እንድሕር ትርእሰይ ብሕማቕ ነገር እንተመሊእሲ ፅቡቅ ሳምንታይ ኢኻ ቅምጡ ኢሉ መሊሱሎም ማለት ስለዚ ፅቡቅ መቐመጢ ሕማቕ ተዘይሓሲብካ እዩ ዕፅር ብዝበለ ቋንቋ ክነግረኩም ዝደለኹ ናይ ሱፊዝም እምነት እዚኣታ ትክክለኛ ማለት እዩ ቀፀልና እስኪ ናብ ሓራ መሬት ድንሆዩ ናቲ ሓደ ጉጅለ ሓሽከር ዘይኾኑ ንህዝቢ ትግራይ ጥራሕ ሓሻክር ኢና ህዝቢ ትግራይ እዩ ሃምልቡ ክዝውረና ድኽልዳሚ ሓደ ጉጅለ 5 6 7 ዓመት ሰብ ክገዝእ ህንዲ 50 ዓመት ዝጨቆነና ጉጅለ ኣይቕፅል ይብሎም ኣብ ሓራ መሬት ድንሆዩ መላመል ኣሕዋትኩም ደቅኹም የድነኹም እዞም ቆልዑ ዘሙለለ በይዛኻ ማኛየዋ እስኪ ህዝቢ ትግራይ ሓንቲ መልእኽቲ ተሕልፈልና ጉንቡሕ ጥልዕ ብኻ ታካ ሕልፈሉኹም ብለዮም እዚ ኣረግት ዓመት መከራ ድረናሉ እርስ በርስና ንዋዳ ሓደ ጉጅለ ሓፋሕ ብትን ዳበለና ዓመት ይዋ እሱ ውቃወኡ ትገፉ እዚ ድመፅሎ 2017 ዓመተ ምህረት ህዝቢ ትግራይ ስኻዱ ቅንዕ ዳብለሉ ኣብዝንሆ ጅግና ሰራዊት ለለ ካብ ሓራ መሬት ዳፍቲ ድፈትዮ ህዝቡ ኣትዩ ኣይዘኻረዮ እቲ ቁርድድ 50 ዓመት ሙሉ ኣብዛውካ ተጨቁኑካ ነበረ ቁርድድ ብቁስ ኣበለ ዳብ ሳሕል በረኻ ደብረ የለኸነኹ ድውለድ ዓመት ይገበረልና ሓራይ እወት ሰናይ ምንዮት ምግላጽኩም ኣብ ሓራ መሬት ኮይንኩም ሞ ድምፂ ክትረኽቡ መኽኣልኩም ምግባርኩም ጽቡቕ እዩ ቅጽለቢሉ ግን ናብ ሳሕል በምቂርና ክንልእኾ ኢና ንዝብሃል ዓይናትናን ኢልካ ንትጽውዖ ብሃይማኖት ንትፈላለዩ ዘለኹም ኤርትራውያን ኮንኩም ተጋሩ ኮንኩም ከምዘይ ጣዕመኩም ኩላትና ንፈልጥ ኢና ከምዘይ ተጣዕመና ከዓ ካባና ንላዕሊ ዝፈልጣ ሰብ የለን ሽግርን ስቃይን ካብቲ ዝሳቀ ዘሎ ሰብ ብላዕሊ ዝፈልጦ መን እዩ ኢሉ ኢዮብ ኣብ መጽሓፍ ኢዮብ ማለት እዩ ሽግርን ስቃይን እሲ ካብቲ ዝሳቀ ዘሎ ሰብ ብላዕሊ ዝፈልጦ የለን ግን ድማ ከም ህዝቢ ብጣዕሚ ዘይንስሓቶም ነገራት ኣሎ ሶኢልካ ማለት ኣነ ነፃነት ይደሊ እትብል ተኮይንካ ካልኦት ሰባት ድማ ነፃነቶም ከም ዝደልዩ ትፈልጥ ግቡ እዩ ንቡር እዩ እዚ ተዘይ ኮይኑ ንስኻ ንባዕልካ ዘይተፈቅደልካ ነፃነት ንኻልኦት ከፍቅደሎም የልካ ብህልኽ ተላዒልካ ኣብ ልዕሊኦም ዓመፅ ኢኻ ትወስድ ካልእ ሽግር ኢኻ ትፈጥር እምበር ቁም ነገር ዘለዎ ስራሕ ኣይትሰርሕን ብፍላይ እውን ስልጣን ተትሕዝ ዋላ ሲዒርካ እውን ተትመፅሲ ናይ ቂም በቀል መውፅኢ ኢኻ ትገብሮ እምበር ሕነ መፍደይ ኢኻ ትገብሮ እምበር ብኡ መጠን ብሓይሊ ተበጊስካ ተላዒልካሲ ንሂርካ መፂኻስ ጠጠው ዘብለካ ነተናትካ ሞመንተም ክገትእ ዝኽእል ሓይሊ ስለዚ የለ ማለት እዩ ሽዑ ከምዚ ምእንታን ከይኸውን ኣቐዲምካ ከብድኻ ከም ባሕሪ ከተስፍሖ ከም ውቅያኖስ ከተስፍሖ ሓሳብካ ክሰፍሕ ኣለዎ ክንረዳዳእ ክንላዘብ ክንክእል ክንፍትን ኣለና ኢልና ንሕሰብ زعمت زي تقيمنا مالتي من الوقت زي تقيمنا للنسون كم تم كالوت عمتات كم كل التشعر 10 تشعتن كحلف لي اي فلتني سلام كم تخونوا حبوش سلام حبوش ايش هذا تايو عزيزي هذا زبط هذا السوداني نيجيريا يكونن ايش مسيتم نيجيريا وان الكم سي ايتلكمونا اتم بليس ايتلكمونا سوداناوي ايش تجريا زارب سب مشالو مسيتم نيجيريا لكمنا اتوسب هذا تايل النسكي وهذا صار يا رئيسي تجريا صار بكاسي لازم اوالدنا كلها كده وصدر هذا انا وريدني ودشف أتا وسيدين دا كلهم مطرنفكم سياخ بلا نيريا أبدا أمنا أنا وريدين أنا سي زينات نايت هودا بجاو دس بحال قلعد زحلف مالتي رئيتو دس يبلك ولا سحاق صوتو ቋንቋን بالمر زغورص عارف كل حريف بتاع بايزوي ሰላም ኢትዮጵያውያን እሺ ይህ የአንድ ኤርትራዊ ወንድማችሁ ድምጽ በኢትዮጵያ ለረጅም ጊዜ ታስረው የነበሩ ኤርትራውያን ስደተኞች ዓለም አቀፍ የስደተኞች ድንጋጌ በመጣስ የኢትዮጵያ መንግስት ወደ ኤርትራ መልሰዋል። ይህ የኢትዮጵያ መንግስት ድርጊት ከጅምላ ግድያ ተለይቶ አይታይም።
ምክንያቱም በኤርትራ የሚጠበቃችሁ ሞትና እስር ቤት ስለሆነ ኢትዮጵያ ስደተኞች በመቀበል ታሪካዊ ሀገር ብትሆንም በኤርትራ ስደተኞች ላይ እየተፈጸመ ያለው ግፍ የሀገሪቱ ስምና ታሪክ የማይመጥ የሚመለከታችሁ ሁሉ ድምጽ ትሆንን ዘንድ ጠይቃል። አመሰግናለሁ። ስልጠኑ ዝኾነ አገላልጻ እዩ ሓሳቡ ብጣዕሚ ብዝገርም መንገዲ እዩ ገሊጹ ሰልጠነ ብዛዕባ ጉዳይ እዚ ሓድሽ ሓበሬታ ኢሉ ዝተዛረቦ ካብ ዝተዛረቦ ሒዘልኩም መጽእ ዘለኹ ብርጌድ ንሓመዱ ጨንፈር አዲስ አበባ ዲፕሎማሲ ተዓዊቱ ዝብል እዩ ብረኪኑስካ አበላ ምስለኩም ዛትሪው ኣለዎ ሰላም ሰልጠነ ከመይ ሓዲርካ እሞ እቶም ትማሊ ብትጫዓት አውቶቡስ ናብ ኤርትራ ዘበገስዎም ሕጂ ካብ አቶም ደው ኢሎም ላይ ጸኒሖም ካብ ደው ሓሰብ ይመልስዎም ኣለዉ ሎሚ ምሸት አዲስ አበባ ከኣትዮም እሞ እንተተኻኢሉ ካብ እስር ንምውፃእ ይፅዓሩ ብላ እዚ እንድሕር ደኣኒ ክመልስዎም ዘይትኽእሉ ኮንኩም እዚኦም ተቃለስዮም ኦፍ ኮርስ ንኩሉ ዝኸይድ ዘሎ ሕጂ ንኩሎም መሊሶሞም ይብለኩም ኣለኹ ብውሕዱ ግን ብውሕዱ መቃልስቶም ኣብ ብርጌድና ሓመዱ ዘሎ ሜክ ሹር ተጠሪዙ ተገፊፉ ንኤርትራ ከይከይድ ተባሂሉ ካብ ዶብ ዓሰብ መሊሶሞም ከም ዘሎ ካብ ዶብ ናይ ዓፋር መሊሶሞም ከም ዘሎ ትማሊ ዳርጋ እዌ ማለት እዚ ምሳና ዝነበሩ ኣብ ሰሚናር እንድሕር ደኣኒ ተገፊፎም ዝኸዱ ኣለዉ ኮይኖም ኢትዮጵያ መቃልስ ባይታና ኣይኮነን ቃልሲ ግለፍዎ ስለዚ ብርጌድና ሓመዱ ግንባር እዚኣ ሓንቲ ዓባይ ስራሕ ሰሪሕሎ ብፆቱ ኣባላቱ ተገፊፎም ስጋብ ዓፋር በፂሖም ዝነበሩ ክምለሱ ናብ አዲስ አበባ ገይሩሉ ማለት እዩ ኣብዚ ንጹር ክኸውን ዘለዎ እንታይ እዩ እንድሕር ግንባር ብርጌድና ሓመዱ ኣባላት ብርጌድና ሓመዱ ተኣሲሮም ክሳብ ሕጂ ኣብ ፈቆዶ እስር ቤታት ናይ ኢትዮጵያ ከውፅእ ዘይክእል እንድሕር ኮይኑ ክስጎጉ ንዓሰብ ምስ በፅሑስ እንታይ ዓቕሚ ስለ ዝተፈጠረ እዩ ዝመልሶም ዘሎ ካብ እስር ቤት ከውፅኦም ተዘይክኢሉስ ሕጂ ኣብዚ ዝተዛናብዐ ነገር እዩ ክትሪኦ ከለካ ተቃለስቲ ኤርትራውያን ይእሰሩ ኣለዉ ኣብ ኢትዮጵያ ገንዘብ ከፊሎም እዮም ዝወፁ ዘለዉ ኣብዚ ሰዓት እዚ እውን ግንባር ይኹን ገለ ይኹን ዝኾነ ተቃላሳይ ኤርትራዊ ኣብ ኢትዮጵያ ዘሎ ዝኾነ ውዕል የብሉ ምስ መንግስቲ ኢትዮጵያ ወላ ሓንቲ ዘይብሉ ውሕስነት የብሉ ውዕል የብሉ ወላ ሓንቲ የብሉን ማለት እዩ ትባይታ ዘሎ ሰብ ክፈልጦ ክኽእል ኣለዎ ከምዚ ግንባር ብርጌድና ሓመዱ ግንባር ኣባይታ ገለ እንተተባሃለ ከምዚ ልክዕ ኢትዮጵያ መንግስቲ ኢትዮጵያ ፈቂዱስ በቃ ውሕስነት ሂቡ ነቲ ተቃላሳይ ኣባይታ ከውርዶ ዝዳሎ ዘሎ ገለ ከምኡ ገይሩ ዝሓስቦ ሰብ ኣሎ ፍፅም ተኣምር እዚ ካብ ሓቂ ወፃኢ እዩ በቃ ንሕና እውን ምስኦም ክንከይድ ኢና መወዳእቱ ማለት እዩ ኣይፍልል ያለና እዚ ካብኣቶም ንሕና እውን ክንምለስ ዝኾነ ብላዕሊ ብጣዕሚ ተጓዮም ማለት እዩ ተጓዮም ናይ ባሕቂ ፅቡቕ ስራሕ ተሰሪሑ ወላ ነቲ ዝተረፈ መንእሰይ እውን ንእሽተይ ከም ዝተኣማመን ይኸውን ማለት እዩ ዓብዪ ስራሕ ዓለም ብለት እያ ተናዊፃ ነይራ ተመሊሶም ዝተባሃለ ከኣኒ ክነግረኩም ኣይክእልን እየ ማለት እዩ ይዕልለኒ ኣብ እስራኤል እዚ ፌስታ እዩ ኣብ እስራኤል ዘለዉ ደረይቲ ከም ስርዓት ፌስታ እዩ ነይሩ ብጣዕሚ ደስ ዝብል እዩ ዓጆኹም ድሓር ሕጂ ከምዚታት ዝበሃል ነገር የለን መምርሕታት ወሪዱ ታሕቲ ማለት ብጥንቂ ብጥንቃቐ ክተሓዝ ከም ዘለዎ ጉዳይ ናትና ማለት እዩ ስለዚ ድሓር ሕጂ ኣጆና ምንም ዝኾነ ነገር የብልና ንክብለኩም ኢለ እንኳዕ ብሰላም መፅእኩም ዓወትና ዝገልፅና ዓራይ እዚኦም እዮም ተመሊሶም ዘለዉ እዩ ዝበሃል ዘሎ ማለት እዩ ካብቶም ተመለሱ እዚኣቶም እዮም ነውርድ ኣለና ኢና መምርሒ ወሪዱ እዩ ሳብ ታሕቲ ወሪዱ እዩ ይዝብል ይከኣሎ ዝሓተቱ ሕቶ ከዓ ብጣዕሚ ኣዝዩ ኢምፖርታንት ሕቶ እዩ ማለት እዩ መጫወጥያ ዘይብልካ ነገር መተኣማመን ዘይብሎም እንተኮይኖም ሲ ውዕል ዘይብሎም እንተኮይኖምስ ከመይ ገይሮም እዮም ክነብሩ ከመይ ገርና ኢና ክንቃለስ ብስሩን ከመይ ገርና ኢና ክንሰርሕ ዝብል ኣባሃሉ ኣነ ንኢደሊ እየ ማለት እዩ ናይ ይከኣሎ ርእቶ ብጣዕሚ ጎበዝ ሓታት መንእሰይ እውን እዩ ካብ ቀደም እውን እንዳሰርሖ ዝፀንሐ ነገር እዩ ማለት እዩ ይከኣሎ ሕጂ እውን ደጊምዎ ኪፔድ ኣፕ ፕሊዝ ኪሮስ ኣስፋሃት ማለት ዝተዛረብካዮ ዘረባ ኖ ይሕሶ ኮይ ግን ክትሕሱ ከለኻ ንመን ትሕሱ ኣለኻ ፈልጡኻ ደኸ ኣይፈልጡኻን በቃ እቲ ዘለኻ ሓደ ሓሙሽተ ሓራሙ ድፈልጣኻ ስለ ዘለዋ እሰን ታሪክካ ስለ ዘይፈልጣ በቃ ላይካ ብሶሻል ሚድያ ኣይበሃልን እዩ ኣይኮንካን ኪሮስ ሓደ ካብ ኣዘራርባኻ ኣነ ፀላእኳ ኩናት ክንገብር ኢና ናይ 10 ዓመት ተመክሮ ኣለኒ ናይ ኩናት ደርፊ ናይ 10 ዓመት እዩ ዘለኒ ኢልካ ማለት ተዛሪብካ ናይ 10 ዓመት ኩናት ተመክሮ ኣለካ ኪሮስ ምስና ያሃዱ ኣበይ ቦታ ተቆሰሎም ከኣው ሕጂ ኣነ ይውዳእኒ ስለ ዘሎ
كيروس على لك يفلتني لو ممكن زربا خمس راهو نعنا عم بابا عزوز مسنبر كينات اذا در في كونسرت تقبر الله تدالي خد الغاب الشابه سمعيا اتا تخيل تركي ها تمال علي تانكي اتا تخيل يوكرين تمال علي برين وا كلام معبال دلو ودي يزرب دوسي بو حلف الكحجاوي قጫኻ كيروس حماق علقا يكا إيرترامبر إثيوبيا قد إثيوبيا نتوم تولجن نتوم كدعتن قديفنا لكم علينا إثيوبيا هو كله ده سيم عارف جد زم أديس أبابا زلوا ناي برجيد نحمودن زم تتأمتن ده في اليوم تلكاس ده سيم أسبرين يوم مستم إثيوبيا أنت قارو مسوم حشنا بلو تيوم كامس ودو شاشة له ده سيم أسبرين يوم مسحوحات نيرم كم كان بيعم كتغيرهم دلو እቶም አዲስ አበባ ደሎ በዓል ኪሮስ ምስ ሕወሓት ነይሮም ቀደም ድሕሪኡ እንታይ በዲላቶም ኢሎ ነሶም ፈልጥዎ ናብ አብ ኸይዶም እቲኦም ከዓ ምስ አብ ተደሚሮም ነይሮም ናብ ሕወሓት ተጸሚዶም ካምቢያ እዩ ሕጂ አነ ከምዚ ህዝበይ ረሲዕ ከምዚ ውተታ ብማንም ከዳዓትን ገለመለን ብተወልጀን ገለመለን ክምራሕ አይደለም አብ ከምዚ ክነብር ፈቃደኛ አይኮንኩም this all the same تولجي ودحتنا يشي شو ودحتنا معبل سمعك الله وك خن سمعك اينا نبر ودحتنا مخان كاد اتنغيرنا كوك خوف كويلا ما يد ما زي كونه تسبق عدها نغيرونا كو زانا يشر زلاتا مريت انت خونك انت معبل سمعي كوك فليت كو دحرس وفليت الى بيتي هايله ايش تግራይ ተገደላይ ማለትማ ወርቂ አነር ተገደላይ ይሽልም ተገደላይ ማለት أم عتاب هذه السر حاول تتخون كاسريان كاسري أبزي بقى حاول تتخون تجدلاي تقول لهم شعوي ولا حدا يتقرر سوات تجدلاي ما دفع على هذا ما يميل عتا أفتى ما يتود بالي تجدلاي ما يجي كامل عما أتوا أفتى دفع أفتى متى قدني عتونا كأبتي تجدلاي إذا قال دقيقة دري وسوات النو ابنتنا خلاي دوخكم ابنة أبراهام خلاي إذا أمنتنا تقرأي خوينو وشتنا فتشنا هذا ودي بيلافتي تارك مالتي تارك ويا نرسيات مرين ساعة شوعتي هذا ودي قام من خليه يقول لك عقوتها يخير زيازا بوزولوا وقعهم زلات تعيد وسدا مالتي سقم يبلين تقارا لاي مالت مع تفتزخون مئسار يكاليو نو مغنياتي هو سلازهابه مالتي ابو قشي لزول وقن اي سما معلون نمنتاي نحرد لكم ابو قشي اب تقارا لاين ورا تقارا لاين زي كونس اب اغزيابيرن ورا اغزيابيرنكم تحلفوا زغبات ساعتكم وزي مالت نسخم بوليتيكا يملكتكم من مالت يكونكم زملكتهم سبات جن علو كندتي يبكم وزلكم فقرن تقارا لاي اب يسوع كريستوس فقر يبكم انصوم صبخو حق نغركم مالتي قشي زي انا حق يزارب زلخو حجي اسمع لمعيله قش مالت ودوم تقارا لا يولون مالت يكونكم جن قش مالت ني علماوي سرق قش زبلو ابعدنا كبلو ون زغبا مغبن زيهو سبات مغب هابو ننبعلهم لزي تحقاقو سبات ننبعلهم تحقاقزو غزي خمز حلف بحسرنا بتنكل بسرقه يكونه بمتحقاقازيو يلكم محارو زي اتغيركم نسقوم توم كالو سبات دمان تاي غبرو مالتيو اتخالي تمرتي تطورو زلهم يمهرو حسابكم اي تغلص يكونكم حسابكم ورقي قصل بيل انا زغلصكم حساب ግን ከም ዘሎ ይወስዶ ማለት ሃይማኖትን መንግስት ነሲ ዳተሓዋው ሰረብሽና ስለዘለዩ ብስሩን መኸንበት ቡ ይኽንበት ቪዲዮ ሞክት ግሮም ይኹም ንስኻትኩም ማለት ሃይማኖታውያን መራሕቲ ዋይ ንምንታይ ኢኹም ናብ ናይ ፖለቲካ ቦታ ኣቲኹም ዘለኹ ንምንታይ ነቲ ህዝብናኮ ቀሺ ኮይኑ ሰንበት ቀዲሱ ነቲ ህዝቢ ቃል እግዚአብሔር እንተይስምዑ ሼኽ ኮይኑ ኣዛን ኣብ ዘይተወደሉ ኣብ ኣኺባ እንድሕር ዳኣ ተኣኪቡሲ እቲ ህዝቢ ከመይሉ ይኽባረኽ ከመይሉ ከይዓዲ ክጸንዕ ፓስተር ኮይኑ እንድሕር ዳኣ ነቲ ህዝቢ እንተይምሃሮ ወንጌል ግዛዕ ሰባበኸ ገለ ገዲፍዎ ኣኺባ ውዒሉ دحراي نص سرعه تيسرحه ولتكنيا مزبالاشو حبير زبالاش تخوين شجر يفطر زوليو محبراوي سرتنا يفحرن يبرسن يزلو تحتنا نا ايتيكس تمرتنا زيوم بمولهم يطفو يوم زلو بيكاز قشون دي طرفه بوليتيكنيا ام حدار زوبا قش حدش ام حدار قله قش غبر مريم ابتا اخيبا قطريم كلها فرق ابنا ود اخيبا كو فرق قشلي هيمانوتا اخيبا ديو فرقي شخلو هيمانوتا اخيبا دم زغبرو زلو ولا ناي زته ناي هيمانوتاتن ገለመለታትን እክብካብ ዲ ዝካየድ ዘሎ ናይ ውድብ ገምገም ዓመታው ገምጋም ዲ ዝካየድ ዘሎ አይትፈልጥ ከም ይግባእኒ ባህላይ ከም ስቴክ ሆልደር አትዩ ኣብቲ ናይ ሰላም ዘተ አይሳተፍን ማለት ይኮንኩን ይሳተፍ ምክንያቱ አካላይ ማህበረሰብ ስለዝኾነ ዳብል ኤጀንት ኮይንካ ክትሰርሕና አምላኽን ሓደ ብስሩ መጽሐፉን አይተጻሕፈንኩም ስሕተት ይብስሩ ኔቨር አይተጻሕፈን ወይን ዓለ መገልግል ወይን እግዚአብሔር አገልግል ያን ይራታ መምርሒት ክልተ እየን ተሓንቲ ዓለምያ ተሓንቲ እግዚአብሔር ያ ሰብ ድማ
ዓለም እንዳገልገለ ኣብ ሃይማኖት ቦታ ሃይማኖት እንዳገልገለ ኣብ ዓለማዊ ቦታ እንድሕር ዳ ተረኺቡ ክልቲኡ ተዋቂዕዎ ስለ ዘሎ ሓደ ክገድፎ እዩ ንቡር እዩ ባህላይ እዚአን ኩሉ ግዜ ደጊመ ዛረበለን እየን ማለት እዩ ካሊእ ዝበልዎ ግን እቲ ሓደ ውድብ ዓርሱ ዘይግምግም እንተኮይኑ ሙት እዩ ወይ ከዓ ክሱር እዩ ዝበልዎ 100% የሰማምዓና እዩ ዘረብኦም ኣይኮነን መን ተዛሪቦ እዩ ስሕተት እየለ ግፍዒ ኣብታ ዓጋመ ወረደ ሓጢያት ናብ ራያ ከይደለ ሕዚ ተሓጢያት ናይ ዓጋመ ግን እንዲያው ሕዚ ነው ዝባነ ወረደን ኣብ ዝባነ ወረደን ኣብ ዝባነ ኣሎ ርእሶ ዘይቀረና ሃለዋ ጽምዶ ዶ ክስታይ ደሉ ብርሃነስ ንህዝብ ዓጋመ ኣበይ ዝፈልጦ ብርሃነ ሕወሓት ከማዚ ኮይኑ ብርሃነ ማዚ ሕወሓት ኮይኑ የለን በሪሱ እዩ ህዝቢ ኢሮብ ኣብ ክልተ ተመቂሉ ህዝቢ ጉሎ መኸዳ ኣብ ክልተ ተመቂሉ ታይሎ ንምንባር ሰብ ንሕና ኣነ ትሕወሓት እየኢሉ ዝዛረብ ዘሎ ሰብ መን እዩ ትሕወሓት መን እዩ ዘይሕወሓት ኣነ ዝገርመኒ ዘሎ ነዚ እዩ ህንፀት ትግራይ መንበረ ሰላማ ኣብ ጎኒ መንግስትን ውድብን ኮይኑ ክሰርሕ ከም ዝኽእል ኣብ ጎኒ መንግስትን ውድብን ኮይኑ ክሰርሕ ከም ዝኽእል ብዙይ ክነረጋግፀልኩም ንደሊ أنا ديك زجاجة زلخص خبرات سمعتي مالت حدا قشي عالماوي كونتات أي ملكتون مالت زي كونس اتخزارو زلوغن نسوديس أي نسود أنا دي زجاجة زلخو ولا نسميهم زجاجة يزلو من البات حساب انت لكم كتقلص وبزبلي بتعمي سئلو confusing زخون ويكا سئلوس عب متحواس زتملئ أزار 4 سلزارو زلو مالت ولا تحجي زارو زروا سمعهم مش منبر سلامة أبقوا نودبن منقستنيو أنا مجلس زهب زلو زي بايزوي تاع مسيلني وي حدا تكال إنجو وي حدا تكال جبار سناي وي دما صد حيل مكل خال تقراي بتقلال هم زمزل إذ مثلا كمان تاع قد منقستن حزبنا علنا هاي منبر سلامة أبقوا حزب تزيكو إن من تاع دم أسرح نيرو إيدا أبقوا منقست زخون المخنيات كن تاي يخجب تاي يخول أو أتيو مالت كن حجزو إنا نحنا ون بتكايدانا كن حجزك كائنا وخالي زربايو أزار 4 تخكل يكون انتقالات ولا تترمتات تقوموا زلهم هايمانوت يحوسكم يزلو أنا تطنقوا قد حراي لاين اوف سيباريشن أو زي يقولوا كلير أو زي خونا نجار أتيكم كلاريتي مسامكم مودعتهم هايمانوت عدن حوايسكم كي ترفموا نابزين وصل النجارات مليس كهالي عزق تخين أتيو برا كندبالو قينا نتيلكم شدن هزام قد عزة ترفوا نجاري ولن أزيجن استوالا شو بالشو سرار حيو وي أنا عبيد له هو حديو وي ودور اللي تردون زلو عبيد الله خيول أنا قوم يحسنوا يقول تسبونا ورزنا بصرت تاكينا ساتلايت 3 عامات قال لنا ساتلايت حاضرنا وقلنا لنا نتايمو بزح لو تقول يقولوا لنا نغرف زلنا ونسيو لو تيول بفصل تناتنا زخونه ولدو كي تقاق خنو لنا هجي هو انت تشجر كخاف نحجزك انا خنو لنا وا ناي تحليلكم بوليتيكا توقنا اتا ابزي تمالي هو حات ميديا يبلكم يوتيوب يبلكم راديو يبلكم حنتنا يمحرنيا طراي تلفزيون غيرو عصيكم صيحو اذا شجر مسقات امي نحنا ميديا سلصنحنا وا أتاتاخونكم درسعوا تاتخكل يوم مالتي anyways كبراتن فتواتن تخاتاتلتي شدن رياكت سوان نايلو معنت مدب نازي مسل نيرو كسام موداتا مدب تخاتاتي لكم تحقنيا زخونه رئيتاتكم ابتناي تخكلنيا زخونه بوتا غديفكم لكم تخدو رغصنيا كمزوم احواتكم زياتهم مالتيو هانا صريتو نصحفكم لك تكدو الا بوكم بزحات بعل نغش حفتي እግዚአብሔር ይመስገን ስለ ሁሉ ነገር ይላትነላ እንኳ አብጽሐኩም አብጽሐና ደጊመ በጣም ጽበው ረኢቶታ አስቴር ሳሙኤል ሐፍቴ ማለት ሃይ ሽደነይ look these guys still mental slavery ኢሳይያስ ዘኤሪትሪያዊ ሰውጊጎም መሳኪን ዘኤሪትሪያዊ ሰውጊጎም ይላትና ማለት ወ ማለት ሕማቅ ትግራዋይ ኤርትራዊ ኬንያዊ ጃፓናዊ ዘብል ነገር ይውልን ሕማቅ ሰብ እዩ wherever he go ማለት እዩ ስለዚ ከምኡ ከጋጥም ከም ዝኽእል ዳተራዳዳና ነንማዓልተና ግን ዳተማዓድና እንዳተማላለአና ኮውን ክኽእላሉ ዓድታትና ይነፍርስ ነንማዓልተና ይነፍርስ ባህልናን ሰረትናን ካ ንደቅና ክነምህሮም ንግበር ይቀታ ንባሃለሉ ናይ ፍቅር ናይ ሰላም ዘመን ገብረልና ይምነ ሉዋም ቀነ good light نحن حضرت حواتي ما نطيب